Touch, Everyone Touch. ሕጂ ከ እንታይ ዝተረፈኪ ነገር ኣሎ? እቲ ዝበዝሐ ዘሪፉ ስለ ዘሎ እየ መፂእ ዘለኹ። ኣንቲ ኣነስ ዘይሰምዖ የብለይን። ዋ፣ ኣንቲ ከመይ ድዩ እቲ ዓይንኺ? ንሰብ እንተ ዘይፈራሕክስ ንፈጣሪ ከይትፈርሕን? ኣታ በርሀ። ታለለይ። በርሀ፣ እዚ ምጽፋዕ ንዓይ ኣዝዩ ውሑድ እዩ። ደጋጊምካ ክትጸፍዓኒ እውን ሙሉእ መሰል ሂበካ ኣለኹ። ኣንቲ ግደፊ፣ ግደፊ፣ ኣብዘይ ሰይጣነይ ተውዕልኒ ኣለኺ። ብዝበደልክንን ብዝዓመጽክንን ኪድለይ ይብለኪ ኣለኹ። ብዝዓመጽኩኻን ብዘታለልኩኻን ክኸይድ እኮ እዩ ሕልናይ ዘይገበረለይ ኮይኑ በርሀ። ዶ? ዝኣኽለን ጥሒነንሲ በዓለ ማርያም ይብላ። ኣታ በርሀ ሓወይ ብውነይ ኣይነበርኩን። ንእስነተይን ጌጋ መንገዲ ናይ ጉያን ክኸዶ ዝጸናሕኩ ሕልናይ ዘይለኣኾ መልእኽቲ እዩ ነይሩ። ጽቡቕ። ዝኣክል ሰሚዐኪ እንድየ፣ እንቋዕ ናብ ውነኺ ተመለስኪ። ድሕሪ ሕጂ ግን ንዓይን ንዓኽን ዘራኽበና መንገዲ የለን። በርሀ ተድልየኒ ኢኻ። ቅኑዕን ብድምጺ ሕልንኡን ተማእዚዙ ዝኸይድ ሓላይ ሰብ ኢኻ ንዓይ። የቐንየለይ። ይቕረ ኸኣ ገይረልኪ እየ። ሕጂ ግን ትወጽለይ ዶ ካብዚ ገዛ? በርሀ፣ ሕጂ ክኸይድ እየ። ግን ከይሰልቸወኒ ኸኣ ክመላለስ እየ። ዋእ፣ ኣነ ኸኣ ከይሰልቸወኒ ውጽለይ ይብለኪ። እሱ ደኣ ልብኻ ዓቢ። ምስ ዘይ ዓበይቲ ዝዓቢ ልቢ የብለይን። ዋእ፣ በርሀ! ኣንቲ ቆልዓ፣ ብኽብረት ክትወጽለይ ዶ ትወጽለይ? ኧረ ጸገም የለን። እንታይ እዩ እዚ? ይህ እዞም ደቀይ እንታይ ከሰምዐኩም? ባኒ? ጥዑም ስዋ። ኣንቲ ራሄለይ፣ ትማል እኮ ምስቲ ብዝሒ ጋሻ ብዙሕ ኣየዕለልናን። መገሻ ከመይ ነይሩ? መገሻ ጽቡቕ ነይሩ። እይ፣ ጸሚካ ዲኦኒ? ጽምዋ ተበልኩስ በሎ እዩ እምበር። ኣይከኣልኩን። ማማ ትዕቢ እውን ከምኡ እንዳበላ እየን በረኻ ዓይነይ። ካብ ኩሉ ራሄለይ ፍቕርኺ ፍጹም ክድቅሰኒ ኣይከኣለን። ዋእ፣ ኣለኹልካ እንዳ ኣነ በረኻ ሓወይ፣ ተኾይኑ ክጽምወካ። እሱ ደኣ ጽቡቕ ኣለኺ፣ ግን እናረኣኹኽስ ይናፍቐኪ። ከይስእነኪ ፈራሕ ኣንቲ ራሄል። ውይ፣ ቱፍ በሎ በረኻ ሓወይ፣ ዝረኸብካዮ ዶ ትስእኖ ኢኻ? ኣይረድ እምበር ኣይከኣልን እዩ። ኣተካ እንዶ ግዳ በረኻ ዓይነይ። እይ ራሄለይ። ኣብ ዓዲ ከለኻስ ዋላ ሓንቲ ትፈትዋ ጓል ኣይነበረትካን ማለት ድዩ? ኣንቲ ራሄል፣ እዛ ሕቶ እዚኣ ነይብለይ ኣይበልኩኽን። ዋይ። ተተህልወኒ ደኣ ከመይ ገይሩ ንዓኺ ደግመኒ? ምሽ ሓንቲ እያ ፍቕሪ ኢኹም ትብሉ? ወደገ ንገሊኦምስ ይስልሶም እዩ። ሰልሶኹም ናይ ሳዕስዒት ከኣ ፍቕሪ ኣለዩ? ኣይውረድ። በሊ ራሄለይ፣ ኣነስ ባሕርን ጣሕርን ክብል ንፍቕሪ ኣየርከብኩሉ። ከምኡ በል ክኣምነካ ተደሊኻ ሕጂ። ምናልባት ግን ከምዚ ከማኺ ብፍቕሪ ሕቕቕ ድብላ ሃልየ ግን ኣይሰኣናን ነይረን ምዃና። ዋ፣ ኣነ ድየ ንስኻ ሕቕቕ ኢልና? ክልቴና ግን ናባይ ዛይድ። እወ፣ ንስኻ እኮ ገለ ክትዛረብ ኢኻ። ኣንቲ ራሄል፣ እዛ ሓትነይ እንታይ እያ ደንጉያ? ደሓን ድያ? ክትመጽእ እያ። ሂበየና ከይንሓድር ፈሪሕካ ዲኻ? ዋ፣ ንዓይ ደኣ ጽቡቕ ነይሩ። ዋ፣ እንታይ ወሪድክቲ? እዚ መሬት ኣንጺፍካ ምድቃስ ድዩ ጽቡቕ? እዛ ራሄልሲ። ስተ በል ደሓን ካልእ ስድሪ። ጥዑም። ለይቲ ሰላም ስኢነ። ኣእምሮይ ተረቢሹ። ኣቲ ሄዋነይ፣ ልቢ ወዲ እኮ ይጭክን እዩ። ከይደኸምኪ እንዶ ተመላለስዮ። እንድዒ፣ ኣሰንቢረዮ እንዴ። ልቢ ገርሂ እንተተጎዲኡ ኸኣ ክሓዊ ግዜ ይወስድ እዩ። እሞ ክሳብቲ ዝሓውየሉ ግዜ ተጓዓዚ። ሕጂ ክሓስቦ ከለኹስ ናይ ብሓቂ እየ እኮ ነብሰይ ዝጸልእ። ኣነ ድየ ነይረ እኮ እየ ዝብል። ኣቲ ሄዋነይ፣ ኣብ ህይወት ክትጋገ እኮ ንቡር እዩ። ብጌጋ ዶ ኣይኮናን ካብ ገጽ ምድሪ ናብዛ መከራ ዝኾነት ዓለም ዝተደርበና? እንድዒ ናተይሲ መዘና የብሉን በጃኺ። ሄዋን፣ እዚ ኮይንክዮ ዘለኺ ኪኖ ነብስኺ ክሃስን ከሳቕን እንተዘይኮይኑ ካልእ ወላ ሓንቲ ዝርከቦ ፍረ የለን። ኮይኑ እዩ፣ በቲ ዝተረፈ ዝበዝሐ ክትሓስቢ እንተዘይክኢልኪ ኣብ ዝኸፍአ ቃንዛ ናይ ህይወት ተሸሚምኪ ኢኺ ክትነብሪ። ኡፍ፣ ኣታ ኣምላኽ። ዋእ፣ ሄዋን እንታይ ኮንኪ ንዓይ ደይትሰምዕኒ? በርሀ ገጹ መሊሱ ብልቡ ይቕረ እንተኢሉለይ እኮ ንፈጣሪ እንታይ ዘይሃብካኒ ክብሎ። ሄዋን፣ እዚ እኮ መንገዲ ሩባ ኣይኮነን። ንግዜ ንሃቦ። ግዜ ኸኣ ባዕሉ ለልክዑ ከትሕዞ እዩ። ኢንታ ዘውዓሎ። በርአኽ። ከመይ? እንታይ ደኣ ኣብ ዘይቦታኻ ኮፍ ኢልካ? ክዛረበካ እንድየ ደልየ። እሂ፣ እንታይ ክትዛረበኒ? ክምርዖ ደልየ እታ በርሀ ሓወይ። ናይ ብሓቂ? ዋይ ነፊዕኻ፣ ነፊዕኻ፣ ነፊዕኻ ዘውዓሎ ሓወይ። ሎሚ ሕጒስካኒ ርኢኻ። እሞ ኣነ እንታይ ክሕግዘካ ሕጂ? እቲ ዝሕገዝ ብዙሕ እንድዩ። ሕጂ ግን በቲ ቀዳማይ ክንጅምር። ጽቡቕ። እንታይ እዩ እቲ ቀዳማይ? ን7ን 8ን ሓምለ እዩ ተቖጺሩ ዘሎ እቲ መርዓ። ወይለ፣ ተወዲኡ ድዩ ካን? ዋ፣ ኣብ ክረምቲ ይኸውን። ጽቡቕ። እሞ እንታይ ብጨው በርበረ ዶ ዋላ ብገንዘብ? እንታይ ክሕግዘካ? እታ በርሀ ሓወይ ጨው በርበረ ደኣ እቶም ደቂ ሓወቦይ ኩሉ ወዲኦሞ እንድዮም። ሕራይ እሞ ደሓን ንገረኒ እንዶ እቲ ዝሕግዘካ። ንስኻ እቲ ዝዓበየ ነገር ኢኻ ክትገብረለይ። ዝዓበየ? ጽቡቕ። ጓል ኣይረኸብኩን ኣታ በርሀ ሓወይ። ጓል ኣይረኸብኩን። ተረስሖ። ኣንታ ዘውዓሎ፣ ከምዚ ገዛ ክትሰርሕ ደሊኻሲ፣ ቅድሚ ገዛ ምስራሕኻስ ዚንጎ ምቕማጥ፣ ከምኡ ጌርካዮ እኮ። ኣበይ ክቖም? እሱ እንዲ ደኣ ገሪሙኒ ዘሎ። ባይ! ኣይ፣ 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 ኣይ ዘውዓሎ። በረኻ ኣርኪብካስ መጸጸጽ። ባይ! ኒዶ ዋሒድ። እንታይ እሞ እቲ ዝሓስቦ? ይርድኣኪ ኣሎ ድዩ? ዝገብሮ እኮ እዩ ጨኒቕኒ። ደሓን ሄዋነይ፣ ሎሚ ምሸት ምስ በራኺ ሻሂ ክንሰቲ ክንወጽእ እንዲና፣ ገዛ ቀልጢፈ እየ ክኣቱ። ጽባሕ ግን ወላ ብሓንሳብ ንኸይድ። ጽቡቕ፣ በጃኺ ራሄለይ፣ ብዝተኻእለኪ መጠን ንበራኺ ከተኽብርዮን ክትሕልውዮን ፈትኒ። ንበራኺ ከይትብድልዮ። ኣብ ህይወት ንሰብ ንኸይትብድል ጥራይ ክትሓስብ ኣለካ። ኣጆኺ ሄዋነይ መዓረይ፣ ደሓን ከምኡ ክገብር እየ። ብዛዕባኡ ኸኣ እኮ ጽቡቕ ጌርኪ ኣዕሊልክኒ ትፈልጥን ኢኺ። ደሓን ሓደ መዓልቲ ናብታ ኦፊሱ ሒዘኪ ክኸይድ እየ። እዋይ፣ እዛ ኦፊስ እዚኣ። እንታይ ኢኺ እንዳሰሓቕኪ ትነግርኒ? ኣይሰርሓላን ድዩ? ደሓን፣ ምስ ረኣኽያ ክትፈርድያ ትሸኪ። ጽቡቕ ደሓን፣ ዋላ ጽባሕ ንኸይድ ራሄለይ ሽኮር። ሕጂ ግን ደንጒኺ ኣለኺ፣ ንኺድ ዶ? ወረ ማማ ትዕበ፣ ምሳይ ፍቕሪ ብፍቕሪ እየን ኮይነን ዘለዋ። ካብዚ ቅድሚ ዓይነን ፍልይ ክብላ ኣይደልያን እየን። ሓቀን፣ ምስቲ በይነን ምዃነን ከኣ ጽምወን ይኸውን። በራኺ ከኣ ደገ ደገ ክብል። ንሱ ድዩ ሓደ ብዚ ዘሎ ወደን? ዋ፣ እንታይ ደኣ ዝን ኢልኪ? ኣብ ሓሳብ እንድየ ኣትየ ጸኒሐ። እወ፣ እሱ እዩ ሓደ ወደን። ንኺድ ዶ? ሕራይ፣ ንኺድ። ሰላም። ሰላም። ኣበይ ደኣ ዝፈልጠኪ? ኣይትፈልጠንን ኢኻ። ምፍላጥ ዝፈልጠኪ እንዴ? ኣበይ ምዃኑ እኳ እዩ ምዝካር ኣብዩኒ ዘሎ። እንታይ ክሰምዓካ? ክሰምዐኒ ዶ ኣይኮንክን ጸኒሐ? ዘረባኻ ደይስማዕ ተኾነኸ? እዝንኽን መልሓስክን በበይኖም እንድዮም ቋንቋ። ኣታ ሓወይ፣ እዚ እኮ ቦታ ስራሕ እዩ። እንታይ ክሰምዓካ? በርሀ እየ ደልየ። የለን፣ ወጺኡ ኣሎ። ምስ ተመለሰ ተደሊኻ ተመለስ። መዓስ ከም ዝመጽእ እሞ ዘይፈለጥኩ። እሱ ደኣ ባዕለይ ዘይነግረካ። ጽቡቕ፣ መዓስ እዩ ክመጽእ? ኣይመጽእን እዩ። ይቕሬታ፣ ኣቖጢዐኪ ድየ? መን እዩ እሞ ሽምኪ? ኣምለሰት። ሳጓኺ ዘይበልኩኺ? ኣታ፣ ኪድ እስከ ርሓቕ። ርሓቕ ኪድ። ደፋር፣ ይጥምተኒ ኸኣ። ኣታ ርሓቕ። ኣውደግደ ግደ። ጊና ዘውዓሎ ባህርያ። ዓቐነ ተምቦሊኖ። ተስእለይ ኣይትበል። ኣብ ዝተስእልካ ቆፈሊ ነገራት። ዘውዓሎ በሃል። ቁሩብ ከ ኣበይ ኣትዩ ይበሃል? ንባዕላ ዘየለ ሄዋንሲ ብዛዕባ ዘየለ ሰመረ ከመይ ኢላ ክትሓስብ ኢልኪ ትሓስቢ? በቃ እዚ ፍቕርኹም ፋሕፋሕ ኢሉ። እታ ኣምለሰት ከኣ ነቲ ሳሚ ገዲፋቶ ኢልክዮ። ናትኩም ፍቕሪ ከኣ ገዲፍኩሞ። ሽፍትነት ዘራኸበና መሳርሕቲ እምበር ፍቑራት ኣይነበርናን። ሓደ ግዜ ስባ ዓለመይ ዶ ገዳመይ ትብልዮ ኔርኪ። ንዓይ እውን ይገርመኒ እዩ ራሄለይ። ምስ ልበይ ሕጂ እየ ተራኺበ። ንምንታይ ብዘይ ፍቓደይ ከምኡ ትገብሪ ኔርኪ ከኣ ኢሉኒ። ከምዚ ኢልኪ ክርእየኪ ከለኹ ሄዋነይ ሓጎሰይ ወሰን የብሉን። ልበይ ካብ ዝዓበየ ሕማቕ ነገር ወጹ ዝዓበየ ዓቢ ነገር እዩ ዝጽበ ዘሎ። እንታይ እዩ ንሱ? በቲ ሓቀኛ እምነትን ፍቕርን በርሀ ተሰኒፈ ኣብ ዓለሙ ንግስቲ ኮይነ ክነብር እደሊ ኣለኹ። ንጉሰይ ክኾነለይ ከኣ ይጽልት ኣለኹ። ሄዋነይ፣ ኣምላኽ እኮ ነቲ ንደልዮ ነገር ይህበና እዩ። ግን ዘድልየና ጥራይ ተኾይኑ እዩ ክህበና ዝኽእል። በርሀ፣ ህይወተይ ምሉእ እንተኾነ፣ ክመልሶ ዘይክእል ዕዳ እዩ ሰኪሙኒ ዘሎ። ዘይምለስ ዕዳ እሞ ኸኣ የለን። ዕዳ ገንዘብ ዶ? ካልእ ኸ? ናይ ሕልናን ናይ ቅንዕናን ዕዳ እዩ ዝውደኒ። ነብሰይ ብገዛእ ኢደይ ብእሾኽ እንዳተለብለብኩ ንቓንዛ ፈሪደያ። ስምዕኒ እንዶ፣ ካብቲ ቃንዛ እኮ ወጺእኺ ኣለኺ። ንምንታይ ኢኺ ነብስኺ ከምዚ ሕሉፍ ገበን ዝፈጸመት ጌርኪ ተሳቕያ? ኣቲ ራሄለይ፣ ምስጻይ እኳ ክውሕደኒ። ዋእ፣ ወረ እንታይ ዓሺሩኒ ነይሩ እኮ እዩ ዝገርመኒ ዘሎ። ሄዋነይ፣ ሕጂ ንኺድ እሞ ነዕርፍ። ኩሉ ግዜ ኸኣ ሕሉፍ ምስትንታን፣ ክንዮ ምምሃር ክትጭነቐሉ ተጀሚርካ፣ ክሳብ ኣንፈትካ ምስሓት እዩ ደብጽሓካ። ሕጂ ግን ንዕናይ ነዕርፍ። ሎማዓንቲ ምስ ሓንቲ ዝፈትዋ ሓፍተይን ቤተሰበይን ከላለየካ እየ ዝጸዊዐካ በረኻ ሓወይ። ጽቡቕ፣ ሰብ ዶ ጽላእ ኮይኑ? ወረ ግን ንስኻስ ትፈትዋ ኢኻ። ሰሓቓ፣ ዕላላ፣ ኩሉ ነገራ እዩ ደስ ዝብለካ። ኣየ ራሄለይ፣ እቲ ደስ ዝብለኒ ምሳኺ ከም ዘሎ እየ ዝፈልጥ። ክንዲ ዝጸበቐ ትጸብቕ፣ ኣብ ቅድሚ ራሄለይ ትስራዕ ዋላ ሓንቲ ጓል ኣንስተይቲ የላን። ይኣምነለይ በራኺ ሓወይ፣ ንዓይ እውን እኮኒ ኣብ ውሽጠይን ሓሳበይን ሓንሳብ ምስ ኣተኻ ዋላ ሓደ ዘውጸካ ሓይሊ የለን። ንጉሰይ ኢኻ። ራሄለይ፣ ንግስተይ፣ በቃ ክንዋደስ ውዒልና ክንሓድር ኢና። እሞ ደኺምካ ዲኻ? ዋዕ፣ እንታይ መጺኒ እየ ዝደክም? ኣይኮነን ክደክምሲ፣ ዋላ ከሪመ ሓግየ ከማን ድኻም ዝበሃል ኣይስምዓንን እዩ ምሳኺ። እንታይ ደኣ ኸ ዶንግያ? ደሓን ኣይታወኽያ እንዶ? ጉዳይ ሓትኖ ኸኣ ኣብ ግምት እትዎ። ወይለይ፣ ወይለይ፣ ወይለይ። ኣቲ ሓደ ሓደ ግዜስ ርስዕ እኳ እየ ደብሎ። ኣተ ደኣ ዶንጊኺ። ቀልጥፍ እባ። ሓራይ ንጽበየኪ ኣለና። በራኺ ሓወይ፣ ምስ መጸት ሓትኖያ ከይትብላ፣ ወዲ ዓምና ኢለ እየ ናብዚ መጺኤካ ዘለኹ። ክሕሱ? ትሕሱ ዘይኮንካ፣ ደይ ክሳብ ዘዕልላ እየ እታ በራኺ። ሕራይ ደሓን፣ ራሄለይ ዝበልክኒ እየ ዝኾነልኪ ኣጆኺ። ኣንቲ ራሄል፣ እዛ ቆልዓ ደኣ እንታይ ኮይና ከምላ ኢና ጓለይ? ደንጉያ እምበር። ዋእ፣ እንድዒ፣ ዋላ ንዓይ እኮ እዩ ገሪሙኒ ዘሎ። ጉዳይ ሓትነይ ነብሪ ኸኣ ተረሲዑ ዘሎ መስል ሓቀይ። ወይ በራኺ። ዋእ፣ ቴሌፎን ኣጥፊኣታ ኣላ። ዋእ፣ እንታይ ኣርኺብዋ ከምላ ኢና ጓለይ? እንድዒ እታ በራኺ፣ ኣነ ደኣ ምሳኻ እንድየ ዘለኹ። እንታይ ኮይና ደኣ ወደይ? እሞ ኣንቲ ራሄለይ ንዕናይ እሞ እንታይ ደኣ እሞ፣ ኣይ ንዓ ኣይ ንሓትነይ ሓይልኪ ከይንተርፍ። ንኺድ ሕራይ፣ ናይ ደሓን ጥራይ ይግበሮ። ዘውዓላ ከመይ ውዒልኪ? መን ኢኻ ዘውዓላ? ኣነስ ብቓል ተሰኣንኩኺሲ፣ ዋላ ብስም ዶ ክስእነኪ ካብ ዝብል ሰናይ ተበግሶ ዝገበርኩን። ኣታ ኣነስ፣ እታ መልሓስካስ ብጠለብ ደኣ ንዘረባ ተባሂላ ጥራይ ተሰሪሓ ከይትኸውን? ዋእ፣ ኩዕሶ ክትጻወት ኢላ ዝተሰርሐት መልሓስ ከላ ድያ? ኣቲ ማዕረ፣ ኩሉ ዝዛረብ መልሓስ ዘይኮነ። ኦይ፣ ናትካ ግን ሓለፋ ኣለዎ በጃኻ። ምሽክናይ፣ ነብስኻ ብዕብራን ተወዲኡ ኩሉ ናብ መልሓስካ ከይዱ። እምበኣር ናትኪ መልሓስ እያ ሰናፍ። ናይ ብሓቂ እኮ እየ ዘውዓላ ሓወይ። ኣብዚ ከባቢ ንስኻ እንድሕር ደኣ ዘይውዒልካ፣ በቃ ከይሰሓቕኩ እየ ዝውዕል። ዘውዓሎ እኮ ንስኺ ንኽትስሕቂ ብሕክምና ዝተኣዘዘ ናይ ስኒ መድሃኒት እኮ እዩ። እዋይ፣ ንዓ እንዶ ሕጂ ቁም ነገር ነዕልል። ዘውዓሎ፣ ንስኻ ናይ ብልቢ ሓወይ ኢኻ። ንዓይ ከኣ ከም ሓፍትኻ ረኣየኒ። ኩሉ ግዜ ኣብ ሕማቕካን ኣብ ጽቡቕካን ምሳኻ ኣለኹ። ክገርመኪ ፋዘር ሽዱሽተ ኣንስቲ እዩ ተመርዕዩ። እዋ፣ እንታይ ደኣ ጥር ኢልካ? ካብዘን ሽዱሽተ ዝተመርዓወን 14 ዕያል ኣለዎ። ጋንታ ጋንታ ኮይንኩም ማለት እኮ እዩ። ማለትሲ ኣብ ጎነይ ከም ኣሕዋት ደው ዝብላ ሸሞንተ ቀወምቲ ተሰለፍቲ ኣለዋኒ። ስለዚ ሓፍቲ ይደልን እየ። እንታይ ደኣ ትስሕቕ? ኦይ፣ ዘውዓለ ዝገብር። ኩሉ ኣብ ግዜኡ ይውዳእ እዩ። ጌጋ ኣየስብሕን እዩ። ጌጋ ጻማ የብሉን። ግን ከመይ ኢልኪ ኢኺ ክኢልክዮ ትብሊ ሸይ? ንድምጺ ሕልናይ ሰሚዐ። ክሳብ መዓስ ደኣ ናይ ስጋ ሕርይቲ ክኸውን? ኣምላኽ ጥዑም እዩ። እቲ ፍቕሪ ዝመስለኒ ነገር ፍቕሪ ዘይምዃኑ ፈሊጠ። ኣቲ ሰመረ ኸባ ኣኺልዎ ድዩ? ደሃይ የብሉን? ዋይ፣ መን እሞ ሓቲትሉ? ኣብ ልቢ ዘየለስ ከመይ ኢሉ እዩ ኣብ ዓይንን እዝንን ክህሉ? ኣየ እስኺ፣ ሓመምኩ ዶ ተጸለልኩ ዶ ትብሊ ዘይነበርኪ? እታ ዕብዲ ትዓብድ ነበረት ሄዋን እያ ንሳ። ሕጂ እዚኣ ካልእ ሄዋን እያ። ንነብስኻ ኣይትበል፣ ነብሰይ ረኺበያ እየ ድያ ዝበለት ደራፊት? እሞ ንሕና ኸኣስ ነብስኹም ሕሰቡላ እምበር ነብስናስ ረኺብና ኢና ኢልና ዶ እሞ ክንቅይራ? ሕጂ ዘረባ ኣምጺኺ። ሄዋነይ፣ ሕጂ ደጊም ምንኣስ የለን። ዝሓለፈ ሓሊፉ እዩ፣ ንፋስ ውሰዶ። ዋ፣ ወረ ንፋስ ብንፋስ፣ እዚ ሱናሚ ድዮም ገለ ዝብሎ፣ ንሱ ውሰዶ። ኣነ እኮ ንዕኡ ክዝክሮ ከለኹ ይሕ በል እዩ ድመጻኒ። ኡፍ። ሕማም ክኸይድልኪ ደኣ ዕልል እምበር ትብሊ። ሕይ ድበሃሎ ግዜ ሓሊፉ እዩ መስለኒ፣ ሓቀይ? በሊ ንኺድ። ጉዳይ በረኻ ኸኣ። ዋ፣ ሓድሽ ፍቕሪ። ኣንቲ ራሄል፣ እዛ ሓትነይሲ ንሓንቲ መዓልቲ ኢላ ገሻስ ድሮ ካልኣይ መዓልቲ እኳ ኣይኮነን፣ እምበር ደሓን እያ። ኣታ በረኺ ከመይ ወደይ ዝጠባይካ ግልብጥብጥ። ዋ፣ እንታይ ገይረልኪ? እንታይ ጉድለልኪ? እንተሃልያ መዓስ ድያ ትገሸልና እናበልካ ብጽብጽ ትቕንየኒ። እንተ ገይሻ ኸኣ መዓስ ድያ ትመጽእ ትብለኒ? ዋይ ዘይ ራሄልሲ፣ ኣንቲ ካልእ ስራሕ ድሕርቀኒ ኮይኑ እምበር ሓትነይ እኮ እያ። ሰላም መን ተጸጊዐ ዘለኹ ብዚ? ደሓር ከኣሲ ድሕሪ በይንና ኮፍ ኢልናስ እዚ ዕላል ኩሉ እኮ ኢና ተቓሪብና ንውድኦ። እሱ ጥራይ ድዩ ብዚ ገዛ ዘሎ ስራሕ? ካልእ ስራሕ እንታይ ኣሎ ድዩ? እቲ ዕንጨይቲ ፈሊጸየ። እቲ ዝለኣኸት መልእኽቲ ከኣ ኣብጺሐዮ መጽየ። ካልእ እንታይ ኣሎ ድዩ? በቃ ንሱ ጥራይ ብዚ ገዛ ዝስራሕ? ካልእ የለን? እዛ ራሄልሲ ምሕራይ ኣዘኻኽርኒ እንዶ። ካልእ ተልዩ ንገርኒ እንዶ ክሰርሖ። ነኑ ደሓን ኩሉ ሰሪሕካ ኢኻ ንፉዕ። ራሄል ክነግረኪ እንዶ። ኣነ ናትኪ ሓደ ነገር ዘሻቕለኒ ነገር ኣሎ። እንታይ እዩ? ለይቲ ፍጹም ኣይትድቅስን ኢኺ ዘለኺ። ስልኪ ክትብህሪ በቃ። እንድሕር ሓትነይ ኣላ ግን ጽቡቕ ደቂስኪ ትሓድሪ። በረኺ ሓወይ፣ ሓትነኻ ጥራይ ተልያ ኣይኮነን እኮ ዝገድፈኒ። ወላ ዝኾነ ሰብ ምሳይ ተደቂሱ እቲ ምብህራር ገድፈኒ እዩ። ኦ፣ ሰብ ደኣ እሞ ሕጂ ካበይ ክነምጽእ? እንድሕር ሰብ ኣእቲናላ ጸኒሕና ከኣ ሓትነይ ከኣ ትፈልጥያ ኢኺ ክጽለል እያ። ባህርያ ባዕለይ እየ ዝፈልጦ። ሕራይ በቃ ሰሚዐካ። ሰላም ዝሓወይ። ሰላም። እዚ ድኳን ዶ ኣይክፈትን ድዩ? ድኳን ዶ ባዕሉ ይኽፈት እዩ? እቲ ዝኸፍቶ ሰብ የለን ድዩ እዩ ዝበሃል? ውይ ይቕሬታ፣ ከምኡ ማለተይ። ከምኡ እባ መበልኒ። እንታይ ክብለካ? እቲ ዝኸፍቶ የለን ድዩ ኢልኪ የእትውኒ እሞ። ያ በጃኻ እንዶ ንገረና። ሎሚ ቅነ እዞም መዋዕልተይ ኣጸሚሞምኒ ቀንዮም ኣለዉ። ተፋደ ካብ ደገ ዓርኩ መጺኡ ንባጽዕ ክዛወር ከይዱ ኣሎ። በረኻ ሎሚ ይከፈተን። እስኽስ ፈጺምኪ ክትፈልጥዮ ኣይትኽእልን ኢኺ ንበርሀ። ምኽንያቱ በርሀ ከማኽን ከምዚ ከማኽን ዝፈልጥ ሰብ ኣይኮነን። ዋእ፣ እንታይ ድየ ኣነ? ንስኺ ትፈልጢ። ኣነ ዶ ንስኺ ነይረ ንዓይ ትሓትኒ? ዋእ፣ ኣነ ምዃኑ እሞ ፍጹም እንዲኻ ደይትረኽቦ? ስቕ ኢልካ ዓጀውጀው ኣይትበል። ንዓይ ዓጀውጀው ኣይትብልኒ ኢኺ? እወ እታ፣ ብዛዕባ ድኳን ተሓቲትካ ብዛዕባ ድኳን ትምልስ። ዋይ ዘውዓሎ ተደፊረ። ዋይ ብጓል። ዋእ። ዋእ፣ ጓል እሞ ብኣኻን ወዲ ከማኻን ኣይትለዓልን እንድያ። ኣይቀርበክን። ክሃርመኪ እሞ ክትከሓሲ እንድዩ መደብኪ? መደብ የብለይን። ኣይ፣ ሬሳ ክሃርም ርእየን ሰሚዐን እንድየ ደይፈልጥ። ንመን ኢኺ እቲ? ንዓኻ ኣይኮንኩን ሬሳ ሓወይ። እዋእ፣ እንታይ ገደሸኒ ከወደይ። ፈራሕ ነዲኣ ኣትዋ። ብትሕቲ ስሪኣ ካራ ሓቢኣ ጸኒሓ ብትት ተበለትን ስታይ ዶ ክብል እየ? ክንደይ ድያ ክትጻረፍ? ዋእ፣ ስምዒ እንዶ እስኺ፣ እንታይ ኾንኪ ካብኡ ተመሊስኪ? ዋእ፣ ኣንቲ ራሄለይ፣ ኣነ ንበራኺ ፈልጦ እየ። ንስኺ እኮ ኢኺ ወዲ ዓመይ ዶ ገለ ኢልኪ ጋጊኽኒ። ዋእ፣ ኩሉ ሓደ፣ ወዳ ወዲ ሓፍታ። ኣበይ ኢኺ ክትፈልጥዮ ንበራኺ? ሓደ መዓልቲ ክሰርቆ ኢለ ገዛ ኣሕዲረዮ ነይረ። ዝኾነ ገንዘብ መሲልኒ ፌስታል ምስ ሰረቕኩዎስ፣ ገንዘብ ኣይጸንሓንን ገለ ድበልኩኺ። ዋእ፣ ኣቲ እንታይ ክትብሊ ዘለኺ? በቃ፣ በራኺ እዚ እዩ። ምስ ነዊሕ ዝገበሮ ምናልባት ረሲዕኽዮ ትኾኒ እምበር፣ በራኺ እዩ ሽሙ ከማን ኢለ ነጊረኪ ነይረ እየ። እዋይ ጣጣ። ኦሮማይ፣ ጉዳይ ተሓላሊኻ። ትስሕቂ ኣለኺ? ሰሓቒ ጓለይ። ኣቲ ሄዋነይ፣ እቲ ኣጋጣሚታት እምበር ገርመኒ ኣሎ። ሕጂ ደኣ እሞ እንታይ እዩ ዝግበሮ? ንሱ እንድዩ ደኣ እሞ ጨኒቕኒ ዘሎ። ብዝኾነ ደሓን፣ በራኺ ቅድሚ ምፍላጡ፣ ምስ በርሀ ጽቡቕ ዝምድና ክገብር ክፍትን እየ። በርሀ ብልቡ ይቕረ ክብለለይ ክጽዕር እየ። ከምኡ ሓይሽልኪ? እወ፣ በርሀ ንበራኺ ምሳይ ከም ዘሕደርክዎ እንተፈሊጡ፣ ክሰርቆ ኢለ ምሳይ ከም ዘሕደርክዎ ንምፍላጥ ዘጸግሞ ኣይመስለንን። ኣባይ ዘለዎ ጽልኢ ከኣ መመሊሱ ክብእስ እዩ። እሞ ንዓኺ ምስ በራኺ ዘየራኽበኪ፣ ንበርሀ ብዛዕባኺ ሕማቕ ነገር ንኸይዛረቦ ይነግሮ። በራኺ እኮ ይሰምዓኒ ንዓይ። እዚ እንተልክዮ ከኣ እሞ ኣብ ልዕሌኺ ዘለዎ እምነት ክጎድል እዩ። ንዓኺ እውን ክፍትነኪ እዩ። ኣብታ ቅንዕንኡ ትፈታትንዮ በጃኺ። እወይ ኣቲ ሄዋነይ፣ ከመይ ዝበልዎ ሕልኽላኽ እዩ ወደይ። ከምቲ ዘፍቅረክስ ተፍቅርኒ ዶ ንዓይ? እንዲ፣ እንዲ። መን ደኣ ነጊርካ ኣብዚ ከም ዘለኹ? ንዓባ ትፈልጢ ናይ ሕማመይ። ወይ፣ ናይ ሎሚ ኣወዳት ከኣ ከም ገለ ኢኹም። ቅድም ትበልዑ ደሓር ትጠምዩ። ኣወዳት ቀደምከ? ናይ ቀደም ደኣ ቅድም ጠምዩ ደሓር በልዑ። ኣነ ዘውዓሎ ኣነ ግን ምስቶም ቀዳሞት እየ ክትፈልጢ። ኣሃ፣ እሞ ካብቶም ናይ ቀደም ተረፍ ኢኻ ማለት ድዩ? ኣተሓሳስባይን ቅንዕናይን እንዳ ምስቶም ቀዳሞት፣ ዝተወለድኩሉ ግን ምስቶም ዳሕረዎት እዩ። እሞ ቅድሚ ምውላድካስ ትነብር ኔርካ ማለት እዩ? በተሓሳስባይ ዶ? እወ። ንዓ ዘውዓሎ ሓወይ፣ እንዳ በርሀ ሓወይ ኬድካ እተን ንብረት ዝገደፉልካ ኣምጻለይ ኣምጻለይ ኢላትካ በሎ። እዚ ቀሊል፣ ንስለ ፍቕሪ ደኣ ወላ ካብ ባጽዕ ኬድካ ካብቲ ቤት ቁርሲ ዛግራ ባይኖ ዓሳ ኣምጻለይ ተኢልክኒ ኖርማል ኣምጸልኪ። ኣታ ኣነ እኮ ኣደ ቆልዓ እየ፣ በዓልቲ ሓዳር ከ እየ። ኣቲ እሱ እንድዩ ደኣ እሞ ድገርመኒ ደሎ። ኣደ ቆልዓን በዓልቲ ሓዳርን ከለኺ ክንድዚ ዘፍቀርኩኺሲ ዘይተመርዓኺ ተትኾንስ እንታይ ምገበርኩ ማለት እዩ? ንዓ ዘውዓሎ ሓወይ፣ በጃኻ ከይዓጽወኒ። ጠዋሊ ጠዋሊ። ይቕሬታ በጃኺ። ኣነ ሰሓቕ ክርኢ እደሊ። ንብኽያት ክጻወር ዝኽእል ዓቕሚ የብለይን። ዋይ፣ እንተ ትካል ምሸት ሎማዓንቲ። ወይ ኣንታ ኣምላኽ፣ ኣንቲ ራሄለይ። በቃ ተሓዝለይ፣ ይቕሬታ። ተረድእለይ። እሞ ተሓዝለይ። ሄዋን፣ ክትስከፊ፣ ርእስኺ ከተድንኒ ኢለ ኣይኮንኩን ጸዊዐኪ። ኣብ ጌግኡ ዝነብር ሰብ እምበር፣ ካብ ጌግኡ ዝምለስ ሰብ ቅኑዕ እዩ። ኣብ ህይወት ከኣ ከከም ሕብርና እዩ ባህርያትና። በርሀ ሓወይ፣ ንዓኻ ፈጺሙ ዝግብኣካ ኣይኮነን። ንስኻ እኮ ካልእ ኢድካ። ግደፊ ሄዋን፣ ግደፊ ሄዋን። ብኽያት ናይ ምዉታት እዩ። ዘሎ ግን ሰሓቕ ክፈጥር ዓቕሚ ኣለዎ። ብኽያት ኣይገዝኦን እዩ። ኣይትብከይ። በርሀ ሓወይ፣ ብጃኻ ካብ ልብኻ ብቕንዕና ግደፈለይ። ሄዋን፣ ገዲፈልኪ እየ። ገዲፈልኪ ስለ ዝኾንኩ እየ ናብዚ ጸዊዐ ዘዘራርበኪ ዘለኹ። ካብ ሕጂ ግን ንፍዕቲ፣ ብልጽቲ ሄዋን ክርኢ እየ ዝደሊ። ሄዋን፣ ደጊም ከም ኣሕዋት፣ ከም ዓብን ንእሽቶይን ክንከውን ኢና። ኩሉ ነገር ከኣኒ ካባይ ዝትደልዮ ክሕግዘኪ እየ። በርሀ ሓወይ፣ ሕጂ ምስ ማማ ተረዳዲኤ ዝኾነ ስራሕ ክጅምር እየ ምስ በልኩዋ ማራ ተሓጒሳ። ትሕጎስ እወ። ወላዲ ኣብ ገጽ ውሉዱ ዝሰኣሎ ነገራት እዩ ደስ ዝብሎ ወይ ከኣ ዘጉህዮ። ብሓቂ ንማማ በዲለያ እየ። ንዓይ ክትብል ላዕልን ታሕትን እንዳበለት ኣብ ዘይተደልየ ወልፍን ካልእን ኣትየ። ህይወተይ ዘርሞ ዘርሞ ገይረያ። ኣይ ትምህርቲ፣ ኣይ ሓዳር። እዚኦም ደጊሞም ንኸይፍጠሩ ደኣ ጸዓሪ እምበር፣ ነዚኦም ምድጋም ረብሓ የብሉን። ብሓቂ በርሀ ሓወይ። ካብ ሕጂ ኣጆኺ ንፍዒ ሄዋን፣ ኣነ ኸኣ ኣብ ጎንኺ ኣለኹ። ሄሎ፣ በራኺ፣ ኣበይ ደኣ ኣለኻ? ዋዕ፣ እንታይ ትገብር? መጻኹ በል፣ መጻኹ፣ መጻኹ። ንዒ ዝሓፍተይ፣ ንዒ ሕሳብ ስምዕና። ሄሎ፣ ሄሎ፣ በርሀ ሓወይ። እዋ፣ ቆልዓ እንዲየ ከብጽሕ ጸኒሐ። ኣብኻ ኣለኹ፣ በቃ፣ መጽእ ኣለኹ። ደሓን ወላ ንኣቦይ ተፋረኒ ግደፈለይ። እዋ፣ ክኸፍቶ እየ። በቃ። ሓራይ። ሓራይ፣ በርሀ ሓወይ። መጻኹ፣ መጻኹ። ኢታ በራኺ። ኣቓዐ፣ ኣነ ዕድለይ ተደንኪሉ እዩ። በራኺ፣ እንታይ እዚ ክንድዚ ቢራ? እንታይ ዘጋጠመ ነገር ኣሎ ድዩ? ዘጋጠመ? ዘጋጠመ ብዙሕ ኣሎ፣ ብዙሕ፣ ብዙሕ፣ ብዙሕ። እስከ ንገረኒ፣ እንታይ ኣጋጢሙካ? ኣቓዐ፣ ሰሚዕካ ኣለኻ? ብጀካ ንስኻን እዚ ሓደ ፈጣርን ንዓይ ሰብ ዝበሃል የብለይን። ተጠሊመ ሰብ የብለይን። በራኺ፣ ዓሞ ትስእ። ትስእ ንዓናይ፣ ትስእ፣ ትስእ ንዓናይ። ናበይ ክኸይድ? ገዛ የብለይን ኣነ። እዚ እዩ ገዛይ። እንታይ ኣጓኒፉካ? እስከ ንገረኒ። እቲ ወዲ ሓትነይ እሱ ደዊሉ ነይሩ። ንራሄል ደዊሉ ረኺብዋ ነይሩ። ነስመራ ክመጽእ ምዃኑ ኸኣ ሓቢርዋ። ኣዲኡ ፈትያታ ከም ዘላን ንሱ ንኣዲኡ ዝፈተወቶ ፈቱ ምዃኑን መጺኡ ክምርዓ ምዃኑን ሓቢርዋ። እዚ እዩ በቃ። ወይ ኣነ ቅርሱስ። እንታይ ትብል ኣለኻ? ዕድለይ እዩ፣ ዕድለይ እዩ ኸዓይ። ኣነ ቅርሱስ እየ። ወይ ኣነ። ኺድ በል ንዓናይ ደሓን። እያ ተፋደ። ኢደይ ከይትሰብረኒ፣ ዋ። ዝሰብር ኢድ ኣይብልካን። ቀሸም ዝኾነ ኢድ ሒዝካ ሓሻኻ። ዋ፣ እዞ። ኣታ ተፋደ፣ ብሓቂ ለኻ? በዚ ዓይነይ ክትወጽእ ደሊኻ? ክትናፈቕ? ኣነስ ናፊቐካ እንዴ እንታ ዘውዓሎ ወደይ። ናበይ ደኣ ከይድካ ኸ? ከይደ ከማን ኣይትብለናን? ባይ! ኣጨኻኸን ዶ ለምሳኹም? እሞ ኣነስ መዓስ ከይደ? ዝኸይድ እኮ እዩ ድፋኖ። ከመይ ደኣ እዛ ዘረባ? ከመይ ማለት እዩ ደኣ ዝኸይድ እዩ ዝፋኖ? ከይድኩም ደይኮንኩም ቀኒኹም? ኣይፋልካን ዘውዓሎ ወደይ። ዝምለስ ከይዱ ይበሃል እዩ። ዘይምለስ እዩ ከይዱ ዝበሃል። ስለዚ ኣነ ስለ ዝተመለስኩ ኣይከድኩን። እሞ ከይዱ ዘይምለስ ዝሞተ ጥራይ እዩ። ግዳ ቁም ነገር ኣለኒ። እወ፣ ሎምስ ከገድሰካ እዩ። እስከ በል፣ እንታይ እዩ እቲ ቁም ነገርካ? ጓል ሰብ ሸይፈ ኣለኹ። መሓባ ኣብ ልዕለይ ኲናት ኣዊጁ ኣሎ። ኣይሓዝኩኻን። ሎምሲ ትግርኛ ዝተወደኣካ እዩ ዝመስል። ይቕሬታ፣ ዛረይ ዶ ቀይረልኩም? ፍቕሪ ኣብ ልዕለይ ሓደጋ ወዲቑኒ። ጓል ሰብ ጠሚተ ኣለኹ። ኣኽ፣ ባዕ! እዚ እሞ ሓደጋ ኣይኮነን። ካብ ዝዓቢ ሓደጋ ደኣ እሞ እንታይ ኣሎ? ንፍቕሪ ሓደጋ እንተኢልካዮ፣ ንጽልኢ ከም ሰናይ ክትሓስቦ ከይትጅምር። ጥንቅቕ፣ ጥንቅቕ ደኣ በል ዝወደይ። ጸላኢና ኣየፍቅር። ዝኾነ እታ ሑርማ ንበረ ዋላ ሓቱና እያ። ንሳ ደኣ በዓልቲ ሓዳር ዶ ከይኮነት? ካልእ ደኣ ሃሰው በል። እሞ ንፍቕሪ እምበር መዓስ ንሓዳር ደልየ እብለኩም ኣለኹ። ዘውዓሎ፣ ክትርእዮ ደስ ዝብለካ፣ ክትክደኖ ባህ ዘይብለካ ክዳን ኣሎ ድዩ? ጌና ከይጀመርኩም ከኣ ናብ ምጽራፍ ኣቲኹም ምሽ? እዝስ ናትካ ሃለፍለፍ እዩ ኢሎ ኣቦኻ። ዘውዓሎ፣ ንኽጸርፈካ ተዋናውነኒ ንስኻ ኢኻ። ኣነ ንስኻን እኮ መረዳድእ ይብልና። ከመይ ገይረ እየ ደኣ ዘወናውነኩም? ንስኻ ትጽሕፎ፣ ኣነ ከኣ ኣንብቦ። ክላ፣ ኣነ ገድድ እያ፣ ከምሳኹም መማኸርቲ ኢለ ዝዛረብ እያ። ጁዕ! ባዕ! ከመይ ዓይነት ሰብኣይ እዮም ወዲ እዚኦም? መጺእና ኸኣ። ኪድ ደኣ። ኪድ ደኣ። በረ ሓወይ፣ ኣነ ብልቢ ክትርድኣኒ እየ እደሊ። ዋእ፣ ተረዲኤኪ እንድየ እሞ፣ ኩሉ ገዲፈልኪ እየ። ይቕረ ኹንኪ ኢለኪ እንድየ። ኣታ በርሀ፣ ኪኖ ይቕረስ ኣብ ልብኻ መቐመጢ ቦታ ክህልወኒ እየ እደሊ። ሄዋን፣ ኣይሓዝኩኽን ዘለኹ። እቲ ክትብልዮ ዝደለኺ ኣነጽርዮ እንዶ። በርሀ ሓወይ፣ ንስኻ ብግርህናኻ፣ ኣነ ብተንኮል ተጻዊትና። ንስኻ ግን ብገፊሕ ብዜሮ ኢኻ ስዒርካኒ። እሱ ተዘራሪብናሉን ተኣሪምክሉን ኢኺ። ካልእ ዝተረፈ እንታይ ኣሎ ድዩ? በርሀ። ወሆይ። ዋእ፣ ሄዋን፣ ኣይተጨንቕኒ። እቲ ክትብልዮ ዝደለኺ ደርጉሕዮ። የፍቅረካ እየ። ንመን ኢኺ? ኣታ በርሀ፣ ንዓኻ እየ። ዋእ፣ ብፍቕሪ ህይወተይ ምሳኻ ኮይና ክትነብር እደሊ ኣለኹ እብለካ ኣለኹ። ሄዋን፣ ኣነ ኣብ ጸገምክን ኣብ ዓወትክን ኣብ ጎንኺ ዝህሉ ሓውኺ ደኣ እምበር፣ ከምዚ ትብልዮ ዘለኺ ሓሲበዮ ኣይፈልጥን እየ። በርሀ፣ ኣብ ህይወት እኮ እቲ ንሓስቦ ኣይኮንናን ንኾኖ። ክትሓስቦ እኮ እየ ዝነግረካ ዘለኹ። ኣይፋልክን ሄዋን፣ እዚ ልዕሊ ዓቕመይ እዩ ንዓይ። በርሀ፣ ብሓልዮትካን ቅንዕናኻን ምሩኽ ክኸውን ዝገበርካዮ ልበይ፣ ሕጂ ንመን ኢኻ ክትህቦ? ሄዋን፣ ክቐንዕን ክሓልን እኮ ናይ ሃይማኖት፣ ናይቲ ዘዕበየኒ ሕብረተሰብ ደኣ እምበር፣ ልቢ ሓደ ሰብ ክሰርቕ ኢለ ዝውዕሎ ነገር ኣይኮነን። ሄዋን፣ እሞ ኣይትብከይ፣ ኣይትብከይ። ነውሪ፣ ነውሪ፣ ነውሪ። ኣነ ንስኽን ኣሕዋት፣ ከም ኣሕዋት ኢና። እንካ፣ ስተይ፣ ስተይ። ጓል ልበይ። እዛ ጓል ልበይ ደኣ ካበይ ኢኻ ኣምጺእካያ ሕጂ? ሓዳሽ ተሰላፊት እያ። እንታይ ኢኻ ሓዳሽ ተሰላፊት ኢልካ? ሓዳሽ ተሰላፊት ዶ? ኣብ ጸወታ ኩዕሶ 11 ተጻወትቲ ናይ ሓንቲ ጋንታ ኣለዉ። እወ። ካብዞም 11 ተጻወትቲ ናይ ሓንቲ ጋንታ፣ ምስታ ጋንታ ኮይኑ ኣብቲ ሜዳ ተራእዩ ዘይፈልጥ ሓድሽ ሰብ ምስ ዝረአ፣ ሓድሽ ተሰላፊ ይበሃል። እወ። እሞ ምስዚ ጉዳይስ እንታይ ዘተሓሕዝ ኣለዎ እዚ ዘረባ? ፍቕሪ ኣብ ሜዳ ልቢ ብኽልተ ሰባት ዝጸወት ዓይነት ስፖርት እዩ። እዛ ናትካ ግን ከም ጸወታ ቅብቅብ እግሪ በይንኻ ትጻወተላ ዘለኻ እያ። ኣቲ ምልሽ፣ ዶምበርከ ልቢ ኣለኪ? ዋእ፣ ትጻወት ኣለኻ? ብናይ መን ልቢ ደኣ ይንቀሳቐስ ኣለኹ? ልቢ እንተዝህልወኪ ክንድዚ ምጨከንኪ። ልቢ ዘለዎ ኸኣ ክሳብ ክንድዚ ኣይጸምምን እዩ። ፍቕሪ እኮ ዝመጸ ልቢ ዝቕበለሉ ክላስ ኣይኮነን። ዕድለይ እዩ። ንስኺ እንታይ ጌርኪ? ባዕ! ዘውዓለ፣ የሕዋት ኢና ምሽ? ኣይኮናን። ኣይደልን እየ ኣነ ኸኣ። እሞ ኣነ እቲ ዝደልዮ ንስኻ ካብ ዘይደለኻዮ፣ ንስኻ ትደልዮ ኸኣ ኣነ ኣይደልዮን እየ። ናብዚ ምምጻእ ደይ ትገድፎ? ምሽ? ነዚ እንተዝኽእል እሞ ኣቐዲመ ባዕለይ ምኾንኩ። ተላገጺ ደሓን ንስኺ ደኣ። ዋእ። ኡይ፣ ኣይትሰኣን። ኣየ ዘውዓሎ። እወ፣ እወ፣ ዝጎደለ የለን። ብሩንቶ እዩ ዘሎ ስምኦን ወደይ። ሕራይ፣ ሕራይ። ሕራይ ስምኦን ወደይ፣ ከምኡ ክገብር እየ። ቻው፣ ቻው። ቻው፣ ደሓን። ሓውኻ ክመጽእ የብል ኣሎ። ኧረ ጽቡቕ፣ ብደሓን ምጻእ። ዝሓዝኩ ዘይብለይ ከይዛረብ ኢለ እየ እምበሪ፣ ሓደ ነገር ሓሲብና ኣለና። እንታይ እዩ? በራኺ ወደይ፣ እዝግኣብሄር ኣምሲሉ ዝፈጥሮም ዕድላት ኣለዉ። ኣይሓዝኩን ሓትነይ። ምሓዝ ካብ ትገድፎ ደኣ ክንደይ ዲኻ ጌርካ ዘለኻ? ከትሕዘካ እየ ደሓን። ከትሕዘካ እየ። ስምኦን ወደይ ክምርዖ እዩ ክመጽእ። እዋእ፣ ጽቡቕ። እወ፣ ጽቡቕ። ኣደይ መዓረይ፣ ንዓይ ትኸውን ጓል ባዕልኺ ረኣይለይ። እስኺ ዝሓረኽለይን ዝመረጽክለይን እየ ክምርዖ ዝደሊ ኸኣ ኢልኒ። ሓቁ። ሓቁ እወ። ከመይ ድዩ እሩምን ቅጹዕን እቲ ወደይ? እምበር ደቂ ግዜ ደኣ ንሪኦም ዶ የለና? ካብ ዓዲ ክስቶ ዶ ኺዱ፣ ጓል ክስቶ ዶ፣ ጠባያ ከምዚ ዶ ካብ ምባል ከኣ፣ ብኣምላኽ ዝመጸትኒ ቆልዓ ኣብዛ ቅድሚ ዓይነይ እንሀለት። መን ቆልዓ? ራሄል እምበር ኣንታ በራኺ ወደይ። ኢሂ ደኣ፣ ደስ ኣይበለካን ድዩ? ኖ፣ ደስ ደኣ እንተኾይኑ ዶ ይብለኒ፣ ግን ኣይፋለጡን እዮም ኢለ እኮ እየ። ንዓ እውን ጽቡቕ ጌርና ኣይፈለጥናያን ኣለና። ካብ እኽሊ እኮ ሰብ ይስፈር። ራሄል እንታይ ይወጻ? እሞ ከብልክ ደኣ ደሓን። እወ፣ ኣብ ምምጸይ እዩ ዝብል ዘሎ። ንበርሃ ዓርክኻ እሞ ንገሮ፣ እዛ ውራይ ናባኹም እያ። ኣይትሕመቕ እዛ ወደይ። ኣጋውሎኻ ደስ ኣይበለንን። እንታይ ዘጋጠመ ኣሎ ድዩ? ደሓን እየ። ቁሩብ ርእሰይ ቀጨውጨው ብለኒ ኣሎ። ርእሰይ ጸሊኡኒ ኣሎ። ቁሩብ ዶ ከዕርፍ ዋላ? እዝን እንዶ ግዳ ኢልካኒ። እወ። በል ከኒና ውሒጥካ ኣዕርፍ ሕራይ። ሕራይ። እንታይ መስለካ በርሀ ወደይ፣ ዘለኻዮ ዕድመ ቀሊል ኣይኮነን። ይርድኣኒ እዩ። ቁሩብ እዚ 2 ዓመት ጽንሕ ክብል ኢለ ኣነስ። ኣብ ማዕዶ ዘላ ቆቋሕ ንኽሕዙሲ ናይ ኢዶም ተሃድሞም ድዮም ዝበሉ? ኣንታ እያ ተፋልጥ። ክደሉ ንምባል እንዳኣለ። በርሄ፣ እቲ ትፈልጦ ሕማቕ በልጸካ። ጽባሕ ናይ ዝኾነ ሰብ ኣይኮነን። ስስዋ ሓቅኹም። እወ ዝወደይ፣ ኣብ ህይወት ከም ጸወታ እቲ ዝጽዕር እዩ ዝዕወት። ገለ ነገር ክጎድለካ ግድን እዩ። ብዙሕ ክጎድለካ ግን ኣይጽቡቕን እዩ። ተረዲኤኩም ኣለኹ። በርሀ ወደይ፣ ካባይ ተመሃር። ዕድላት በበቲ ዝመጽዎ እንተዘይተቐቢልካዮምን እንተዘይደሊኻዮምን ከም ወቕቲ ኣብ ዝደለኻዮ ኣይመጹን እዮም። ኣንታ እያ ተፋደእ፣ ምስቲ ምስሌነ ተጸጊዕኻ ከም ዝዓበኻ፣ ኣቦኻ ከም ዘይምዃኑ ፈሊጥካ፣ እንደገና ሓዳስ ትበሃል ጓል ፍረብርኩ ኣፍቃሪትካ ከም ዝነበረት፣ ምስታ ሓዳስ ትበሃል ጓል ፍረብርኩ ትፋቐሩ ከም ዝነበርካ፣ እንተኾነ ምስ ሓዳስ ዘይኮነሲ ምስታ ዘዕበያ ጓል ምስኣ ከመርዕወካ ከም ዝደሊ ነጊርካኒ። እታ ዛንታ ኣብዚኣ እያ ጠጠው ኢላ ነይራ። ግርም ዶ ኣለኹ? ልክዕ ኣለኻ። እንተኾነ ግን ኣብ እንዳ ሻሂ፣ ኣብ እንዳ ድኳን ኳንካ ዝዕለል ኣይኮነን። ግዜ ሂበ ቀስ ኢለ ባዕለይ ከዕልለካ እየ። እሞ ተሃንጥየ ኣሎ። ወይ ሓዳሲ እንታይ ገይራ? ነታ ምሳይ ዝዓበየት ዘኽታም ሓደ ዝፈትዋ ጎበዝ ነይሩ። ነዚ ጎበዝ ስድራ ሰዲዱ ጓልኩም ሃቡኒ ክብል ከም ዘለዎ ነጊርናዮ። ጽብቕቲ ሓሳብ። ወዲ እውን ኣይሓመቐን፣ ከምቲ ዝበልናዮ ስድራ ሰዲዱ። ኣይትምርዖን እያ። ነቲ ምስኣ ዘኽቲሙ ዝዓበየ ተፋደ ምስኡ ኢና ነመርዓዎም ኢሉ ሰብኣይ ዕጭ ሓንቲፉ። ዋእ! ነገር ፋሕ ኢላ። ፋሕ ወይላ። ብድሕሪኡ ኸ? እያ ተፋደ። በርሀ ወደይ፣ ደሓን ካሊእ ግዜ ይኹነልና። ከይደ ግዳ። ሃስየዮም እየ ግዲ። ብኻ ተሪፋትኒ እዛ ዛንታ። ኣንቲ ራሄል፣ እንታይ እሞ ዝግበሮ? ዝግበር ደኣ መሊኡ። ካልእ ትረፍ እንተኸፍአ ኣነ ክጠንስ ዝኽእል እየ። ዋእ፣ ራሄል፣ ኣነ ምስ ሰብ ተባኢሰ ኢለ ምስ ፈጣሪ ይበኣስኒ እየ። ንስኺ እኮ ክብረት ዘለኪ ክብርቲ ሰብ ኢኺ። በራኺ፣ እሞ ስቕ ኢልና ተዓዘብቲ ንኹን? ዋእ፣ እቲ ፍቕሪ ዝኾነ ፈጣሪ ኸ? በራኺ፣ ጠባይካ ካብ መዓልቲ ናብ መዓልቲ ዳኸፍአ መጽእ ኣሎ። ዘይነበረካ ባህሪ፣ መስተ፣ ገለ፣ ዋእ። ኣንቲ ራሄል፣ እናረኣኹ እናሰማዕኩ፣ በቲ ባዕለይ ስራሕ ክወዳስ ስቦ ሌጋ እናበልክዎ ዝኽኮ እናተራእየኒ። በራኺ፣ መንእሰያት ዶ ኣይኮናን? ንምንታይ ኢኻ ትስነፍ ዘለኻ? ካልእ ትረፍ ወላ እኮ ብሓንሳብ ካብቲ ገዛ ክንወጽእ ንኽእል ኢና። እቲ ወዳ ኸኣ መጽእ ኣሎ እንዶ፣ ኩሉ እቲ ሓቂ ንነግሮ። ኣይ ናይ ሓቂ? እዋእ፣ ናይ ብሓቂ ፍቑራት ምዃንና ክንምርዖ ኸኣ መደብ ከም ዘለና። እሞ መማትዕበኺ እንታይ እያ ክትብለና? ሓቂ እኮ ካብ ሓቂ ኣይሓልፍን እዩ። ናይ ደቃይቕ ሓቂ ከይንዛረብ ከይንብልሲ ናይ ዘለኣለም ሓሶት ክንነብር? ከምኡ እዩ ክሓይሽ እንታይ ግድኺ። በጃኻ ኢለካ እስኻ ኸኣ ሓግዘኒ። ሰብኣይ እንዲኻ፣ ንምንታይ ኢኻ ተስፋ ትቖርጽ? ራሄለይ ይቕሬታ በቃ፣ ኩሉ ይርድኣኒ እዩ። ዋይ። ራሄል ጓለይ። ራሄል ጓለይ፣ ንስኺ ብልቢ ዝፈትወኪ ጓለይ ኢኺ። ብልብኻ ትፈትዎ ኸኣ ኩሉ ግዜ ኣብ ቅድሚ ዓይንኻ ክትርእዮ ኢኻ ትደሊ። እወ፣ ሓቅኺ እንዲኺ። ስምኦን ወደይ፣ ዝፈትዎ ወደይ፣ ቀጺዐን ቆንጥየን ዘዕበኽዎ ወደይ ምዃኑ ትፈልጢ ኢኺ። እወ፣ ነጊርክናን እኮ ነይርክን ኢኽን። ሕጂ ስምኦን ክምርዖ ክመጽእ እዩ። እዋይ፣ ጽቡቕ። እታ ክምርዓዋ ዝሓስባ ዘለኹ ኸኣ ንስኺ ኢኺ። ነጊረዮ፣ ንሱ እውን ኣይጸልኣክን። ደዊሉ ረኺብኪ ነይሩ፣ ሓቀይ ዶ? እወ። ኣነ እሞ እንታይ ክኾን እየ? ካልኦት ኣለዋ እንዶ ብዙሓት። ኣይ ራሄል ጓለይ፣ ሓደ ሰብ እኮ ምስ ብዙሓት ኣይነብርን እዩ፣ ምስ ሓንቲ እዩ ዝነብር። ካባኺ ትበልጽ ከኣ ኣይረኽበሉን እየ ንወደይ። ይህ ራሄል ጓለይ፣ ትሰምዕኒ ዶ ኣለኺ? እወ። ኣምልሸይ፣ ብሰንኪ ጽልዋ መዛኑይን ካልኦትን ኣብ ጸልኦ ህይወት እነብር ኣለኹ። ይርድኣኒ እዩ ሄዋነይ፣ ኩላትና እንፈልጦ ህይወት እንድዩ እዚ። እሞ ሕጂ ኸ? ብሰንኪ ዘፍቅሮ በርሀ ምርካበይ ናብ ካልእ ህይወት ክነብር ማለት ድዩ? ሄዋነይ፣ ሰሓቕኪ፣ ወዝኪ፣ ኩሉ ተደዊኑ። በጃኺ፣ ኩሉ ሰብ ዓቕሚ እናሃለዎ ነቲ ናይ ምቅላስ ዓቕሙ ቀቲሉ ኢዱ ምሃብ እዩ ዝመርጽ። ይርድኣኒ። ስለምንታይ እሞ ንነገራት ብኽልተ ገጾም ደይትጥምትዮም? እንታይ? በቲ ጽቡቕን ሕማቕን ጎኑ ማለትኪ ድዩ? እወ፣ በቲ ዝኾንዎን ዘይኮንዎን ብኽልተ ሸነኽ ክትሪኦም ግድነት እዩ። ኣምልሽ፣ ካብ ከምዚ ትብልንስ በርሀ ልቡ ከፊቱ ክቕበለኒ ዘይትሕግዝኒ? ኣነ እኮ ሕምምቲ እየ። ንሓደ ሕሙም ከኣኒ ክገብሮ ዘለዎ እምበር ክገብሮ ዝነበሮ እንተዕሊልካዮስ እንታይ እዩ ዝጠቕሞ? ንበረኸ ሓኲሐዮ እየ። ንሱ ኸኣ እኮ ክርድኦ ኣለዎ። ነቲ ንስኺ ትሓስብዮ ክሓስቦ ተዘይክኢሉ ከመይ ገይሩ ክሰምዓኒ? ምርብራብ እንተዘይሃልዩ ዘይሰምዕ ሰብ የለን። በርሀ ኸኣ ሕሉፍ ህይወተይ ኣሰንቢርዎ ኸውን እምበር ልቡስ ጸልኣኒ ይብልኒ። ልቡ ተዘይጸሊኡ እሞ ክቕበለኪ እውን ርሑቕ ኣይክኸውንን እዩ። እንድዒ ኣምልሸይ፣ ልዋም እኮ እየ ስኢነ። ኣብ ኩሉ ዘለኹዎ ምሳይ ኣሎ። ብሒትኒ። ሄዋነይ፣ ነገራት ከምቲ ክኾንዎ ዝግብኦም ክኾኑ እዮም። ንስኺ ኸኣ ኣጆኺ። ኣጆኺ፣ ወላ ሓንቲ ኣይኮነን። ኣቲ ኣምልሸይ በጃኺ ሓግዝኒ። ኣያ ተፋደይ፣ ከመይ ሓዲርካ? ጽቡቕ ሓዲረ በርሀ ወደይ። ጋዜጣ ምሻጥኳ ኣርኪበሉ። ኣነ ኸኣ ናብታ ጓል ሓትነይ ኣላጊሰ እኮ እየ ኣርፍድ ኣቢለ መጽየ። ኣየርፈድካን። ሸቐጥ ሓሊፉካ ከይከውን ሸቒልካ ዲኻ? ኣይፋለይን። ነቲ ነገሩ ኢለ እየ ኣነሲ። እወ። ኣቦይ ሰንጋል ተባህሉስ እንታይ ይብሉ ነይሮም መስለካ? እወ። ኣብ ስራሕ፣ ኣብ ካልእ፣ ኣብ ዝኾነ ሃጸፍጸፍ ጸፍጸፍ ክብል ንዝረኣይዎ ሰብ፣ ስማዕ ኣታ ሰብ፣ ንኣምላኽ ብሩኽ ገንዘብ ክህበኒ ደኣ ኢልካ ለምኖ እምበር፣ ብዙሕ ገንዘብ ክህበኒ ኢልካ ኣይትለምኖ ይብሉ ነይሮም። ድንቂ ዘረባ እያ። በረከት እንድዩ ነቲ ውሑድ ብዙሕ ዝገብሮ። እወ፣ ብርኽቲ 100 ካብ ጥዕና ዘይብሉ ኣሽሓት እያ ትሕረ ዝወደይ። ሓቂ እዩ። ተረካብ ዘረባ እዩ። ወዮ ካብ ኣምላኽ ምርሓቕ ዶ ኣይኮነን ዕንክሊል ዘብለና ዘሎ? ሕጂ ኸኣ ንስኻ ርኢኻ፣ እተን ዝመጻ ገንዘብ ብሩኻት ትግበረለይ ኢልካ ጥራይ ለምኖ። ኣሜን፣ ኣሜን፣ ኣሜን ኣያ ተፋደ። በል እስከ፣ እቲ ሰብኣይ ጓል ሓትነኻሲ ገለ ክትተዓርቖም ኣይፈተንካን? ገለ ናብ ልቡ ኣይተመልሰን? እንታይ ክምለስ ኢልካ ኢኻ? ብኣቢሉ ምስ ከደ እዩ። ኣይ፣ ብዝኸዶ ሰናይ ግበረሉ። ንዓኣ ኸኣ ርኢኻ እንቋዕ ንዓኻ ፈጠረላ። መስኪነይቲ፣ ዘኽቲማ እያ ዓብያ። ገና ብህፃንነታ ኮላ እያ ወለዳ ተጎዲኦማ። ኣይ፣ ዋይ ጓለይ፣ ሓቅኻ እንዲኻ ደኣ ዘኽታም ክትብላ ኣንታ በርሀ ወደይ። ንዓ በል ኪድ፣ ኣነ እውን ኣባኺረካ ኣለኹ። በል ኣብቲ እዋን ምሳሕ ዘወር በለኒ፣ ብሓደ ክንቋደስ። ደሓን፣ ክመጸካ እየ፣ ክመጸካ እየ ዝወደይ። ራሄለይ እንታይ ይበሃል ናትኪ ኸ? ኣብ ግዜ ጸገመይ ዘተንፍሰላ ሓፍቲ ረኺበ እንዳበልኩስ። እንዳ በጃኺ ሄዋነይ፣ ካብ ኩሉ ናይ በራኺ ጨኒቕኒ እምበር፣ ናተይሲ። እሞ ናትኪ? ኣነ ዝነበርኩ እየ ክነብሮ፣ ጸገም ከኣ ናተይ እዩ። በራኺ ግን በጃኺ ምኽኣል ስኢኑ። እዋእ፣ እሞ ተተሓሒዝኩም ዘይትወጹ? ከምኡ ደኣ ሓሲብናዮ ኣለና፣ ግን ክንጸንሕ ኢልና። እዋእ፣ ንምንታይ ምጽናሕ? ክሳብ ዝፈላለኹም ዲኹም ክትጸንሑ? ከምኡ ኣይኮነን ሄዋነይ፣ ኣነ ዝሰራሕክዎ ገንዘብ ኣይሃበትንን ዘላ። ናይ በራኺ እውን ከምኡ። በራኺ ክሰክር እዩ ዘምሲ። እቲ ገንዘብ ከኣ ነዴኻ እየ ዝህባ ኢላቶ። እቲ ናተይ ከኣ ንመመርዓዊኻ ሓገዝ ክኾነኪ ኢላትኒ። እዋ፣ ኣቲ እዚኣ ደኣ መወዲኣቶ እንድያ። እሞ ዋላ በራኺ ንበርሀ ኣለቅሓኒ ኢሉስ ገለ ዘይገብር። መወዳእቱ ደኣ ናብኡ ኢና ክንወድቕ። እቲ ወዳ ከኣ መጽእ ኣሎ እንዶ። መንእሰይ እዩ፣ ኩሉ እቲ ሽግረይ ከዕልሎ እየ። ከምኡ ከኣ ጽቡቕ። እሞ ቀሪቡ ድዩ ክመጽእ? እወ፣ ሕጂ ኣብዚ ቅሩብ እዋን ክኣቱ እዩ። እዋይ፣ ኣቲ ራሄለይ፣ እዚ ጸገም እምበር ናባና ተወዚዑ። ሄዋነይ፣ ጸገም ክንዲ ዝኸበደ ይኽበድ፣ ክንዲ ናይ ፈጣሪ ሓይሊ የብሉን። ንግዜኡ እዩ ደሰንብደና እምበር ሓላፊ እዩ። ወይ ራሄለይ፣ ኣምላኽ ይብኪ። ምሳኺ ዘላ ትዕግስቲ እኮ። እንታይ ክገብር? ዘራይ ዘይብሉስ ንሃራሚ የቀባጥር ድዮም ዝበሉ? ኣጆኺ እባ ራሄለይ፣ ፈጣሪ ኣለና ዓቢ ዘራይ እንዳበልክስ። ሄዋነይ፣ ኩሉ ናተይ ነገር ግርም እዩ ዝብለኒ። መወዳእታ ዘይብሉ መዋእል እምበር፣ መወዳእታ ዘይብሉ ጸገም ኣሎ ድዩ ጓለይ? ኣቲ ራሄለይ ክውዳእ እንድዩ። እንዳ በጃኺ ናተይስ ፍሉይ እዩ። የቐንየለይ ፍቕረይ፣ ተፋደያ። የቐንየለይ ፍቕረይ፣ ረኺበ ትምኒተይ። ንሱ እዩ ነይሩ ካባኺ ትጽቢተይ። እሰይ! ሎምሲ እዛ ፍቕሪ ሰሊጣትካ እያ ግዲ። ምስ በዓል ንስኹም ከመይ ኢሉ ዝሰልጥ? ሓሳዳት። ዶ? ሕራይ። እቲ ሓደስ ኣነ፣ እቲ ካልኣይ ከ መን ምዃኑ እዩ? ስማዕ እንዶ ግዳ፣ ቁም ነገር ኣለኒ። ንቕድም እባ ዝሓተትኩኻ መልሰለይ። ሙላቐ፣ ስማዓኒ ግዳ። ተዛረብ እንዶ። ዝተዓጽወ እዝኒ እኮ የብለይን። ጓል ሃቡና ኢለ ስድራ ስደድ እንተ ኢሎምኒ፣ ምሳኻ ትከለል እያ። ጉዳይ ደሪቓ ድያ? ገዓተይ ሸሊቋትለይ፣ ገዓተይ ድዩ ዝበሃል? ምሽላቕ ኣይተርፍን እዩ። እቲ ወግዒ ግን ንስኻ ትግጥሞ ዲኻ? ኣንታ እዘን ቃላትካ ዘይተጥፍኣለይ ኢኻ። ሎምሲ ኬድካ እኮ ኣብቲ ናትካ መስመር ኣእቲኻኒ። እንታይ ኢኻ ትብሎ መስለካ? ንሕና ሰብ ክቡራት ዓጽሚ፣ ሕፉራት ስድራ፣ እንዳ ደጃዝማቲ፣ እንዳ ከንቲባ። እዝስ ኣይፈልጦን እየ። እቲ ዝፈልጦ እየ ዝዛረብ። ወረ ኣይትገጥሞ። ከምኡ ትብሎም ግን ተወናምኖም። ሕጂ ደሓን ኩሉ መጉደፎ። ኣምልሽ ዶ ሓንቲ ዶ ከይበልካ ንዓኻ ትኾነካ፣ ትእዘዘካ፣ ምሳኻ ትነብር ጓል ሓብተይ ኣላ ክረኽበካ እየ። ጽቡቕ። እዋያያይ መዓረይ። ኣሰይ። ተደንግጸኒ እንዶ ኾንካ፣ ሓሻካ። ኣየ ዘውዓሎ ወደይ። ስማዕ በ፣ ካብ ሳንዱቕ ትኾኑና መቐመጢ ኢልና እንዳ ካልእ ንኣቱ፣ ንፈልጠካ ንሕና ንሕሸካ። ሳንዱቕ ገለ ደኣ በሃል እምባ መጸግዒ ገለ ዶ ኣይኮነን? ንሱ ደኣ ንሰብ እኮ እዩ። ንወድኻ እንተ ደሊኻ ግና። ዋእ! ሳንዱቕ ከ? ስማዕ፣ እቲ ወድኻ ካብ ንብረት ዝፈሊ እንተ ዘየልይዎ፣ ዋእ፣ ሳንዱቕ ክትኮንና መቐመጢ ትብሎ። ወይ። ተላገጽ ሕራይ፣ ኣረጊት ቁንቋን። ብሕጂ ንዓኻ 70 ዓመት የንብርካ፣ 70 ዓመት የንብርካ። ዕድመ እሞ መዓስ ጽላእ ዘውዓሎ? ኣይጽላእን እዩ ዕድመ። ኣባ ዘልዕል ዘይብልካ ክርተት ክትብል። ቧዕ! ያ! ምስ በዓል ፊልም ያኽ! ዋእ! ነዚ ክትዛረቢ ኢኺ ናብዚ ምጺኽኒ? እሞ ቦኺርኪ። እሞ እናዊጻትኒ። ንስኻ ኸኣ ዝጠመትካያ ጎርዞ ተላትካ ኣብዚ ይኹን ኣብ ዓዲ ጽቡቕ። እንተዘይኮይኑ ግን። እሞ እንተዘይኮይኑኸ? ንሄዋን ሕራይ ክብላ ኣለኒ? እወ፣ በይንኻ ተሃሊኻ ደኣ። ጥርሑ ስለ ዘሎስ ነቲ ገዛ እምኒ ንምልኣዮ ዶ በሃል እዩ? ክሳብ ንዓይ ትኾነኒ ዝረክብ ክጸንሕ ኣይክእልን ድየ? እሞ ንሳ ሕማቕ ኣላ። ኣምልሽ፣ እዚ እኮ ናተይ ሓጢኣት ኣይኮነን። እንታይ ግበር ኢኺ ትብልኒ ዘለኺ? ንስኻ ኢኻ ከም ተፍቅራ ዝገበርካ ዲኺ ትብልኒ ዘለኺ? እዋ፣ ኣንታ በራ ሓወይ፣ ፍቕሪ እኮ ትመርጾ ነገር ኣይኮነን። ኣምልሽ፣ ኣነ ብ ከምኡ የለኹን። ንገርያ፣ ንበርሀ ምልማን ሓገዝ ኣይኮነን። ኦይ፣ ካብ በልካስ ደሓን። ዕድላ እዩ፣ እንታይ ደኣ ክትገብር? ስምዕኒ፣ መለመኒ ዝኸውን ዕርቡን ገለ ከፊላትኪ ድያ? ወሪድኒ። እሞ እንታይ ደኣ ክብል እየ? ስለ ዝመረጸትንስ ክመርጻ ኣለኒ? በራ ሓወይ፣ ይርድኣኒ እኮ እዩ። ንሳ ግን ንግሆን ምሸትን እንዳደወለትን እንዳረኸበትን ስለ ዝረበሸትኒ እኮ እዩ። እሞ ንገርያ፣ ኣረድእያ። እዛ ኮደዱ እዚኣ ናይ ካሳይ ነጊፋ ጥራሕ እግረይ ጥራሕ ኢደይ ዝሰደደትኒ እኮ እያ። ኣንቲ እዚኣ ዶ ሰብ እያ? ይፈልጥ እንድየ በራ ሓወይ። እሞ ብዛዕባይ ኣይትሓስብን ዲኺ? ኣነ ኸኣ ኣየገድሰክን ድየ? ኣንታ በራ ሓወይ፣ እዛ ዘረባ ደኣ ናብ ካልእ ከይዳትካ እምበር፣ ነዛ ነብሰይ እኮ ቅድሜኻ ዘይሰርዓ። ምስራዕሲ ስርዕያ፣ ግን ቀስ ጌርኪ ኣረድእያ። ኣንታ ንሳስ ናባኻ ቀስ ኢልኪ ረድእዮ ኢላ እንድያ ሰዲዳትኒ። ራሄል ጓለይ። ኣቤት ማማ። በራኺ ኣካይድኡ ጽቡቕ የለን። ብሮብያ ሓንሳእ የምሲ፣ ሓንሳእ የሓድር። እወ። ኣነ ሓትኖ እምበር ኣዲኡ ኣይኮንኩን። ከጨክነኒ እዩ። ካብዛ ገዛይ ገጽካ ከይትመጽእ ባይ ብያ ክብሎ እየ። እውይ፣ ኣቲ ማማ። እንታይ ደኣ ኮንኪ ትስንብዲ? ኣነስ ካብዚ ገዛ ሓሊፉስ ካልእ ዝፈልጦ የብሉን ኢለ እየ። ፈሊጠሉ ድየ? ነጊረዮ ኣለኹ፣ እስኺ ኸኣ ንገርዮ። ናይዛ ዝሰንበድክያ ግን ንሎም መዓልቲ ሸለል ክብሎ እየ። ካብ ጽባሕ ግን ካብ ሰዓት 6 ሓንቲ ሚኒቶ እንተሕሊፉ ባጌሩ ጥፋለይ፣ ባይ ብያ። ሓራይ ክርድኦ እየ። ዕሽሽ በዚሑ። ካብ ምጉርምራም ሓሊፋ እንታይ ከይትገብር ኢልኒ እኮ እዩ። ደሓን ክነግሮ እየ። እወ ራሄል ጓለይ፣ ስምኦን ወደይ ሕጂ ብዚ ቀረባ ወረቓቕቱ ክቆራርጽ እዩ። ንስድራ ልኢኽና ኸኣ ንቡር ክንገብር። እስኺ ኸኣ ንስድራኺ ደዊልኪ ንገርዮም። ጓል ኣቦኣ ዶ? እንታይ ኮይንኪ ደኣ ትበኺ? ራሄል ኣይደሓንክን ዲኺ? ኢሂ ራሄል፣ እንታይ ኮይንኪ ትበኺ ኣለኺ? ስድራይ መወቲ እዮም። ወይ ኣነ ጓለይ፣ ኣጆኺ እዛ ጓለይ፣ ኣጆኺ እዛ ጓለይ፣ ኣደ ክኾነኪ እንድየ ዝብለኪ ዘለኹ ኣነ። እንታይ ኸዓ? ባዕ! ኣንታ፣ ኣንታ ኣበይ ሸፊጥካ ቀኒኻ? ሓቅኻ ጠፊእካ ዶ ቀኒ? ባዕ! እንታይ ምጥፋእ ደኣ? ህልም እምበር ኢልካ። ስቕ ኢሉ በጃኻ ይጥዓመኒ ኣንታ ኸዓ። ዋእ! በራኺ፣ እንታይ ኢኻ ትኸውን ዘለኻ? ዋእ፣ ኣነ ዝፈልጠካ ዕጡቕ ሰብኣይ ዶ ኣይኮንካን? ከም ሽንቲ ግመል ንድሕሪት። ስቕ ኢሉ ኒታ ኸዓ፣ እቲ ጉዳይ ናተይ ናይ ራሄልን ከኣ። እሞ ስኽራን እንታይ ኣምጽኦ? እንታይ ዓብሰልካ መስተ? ኣብ መስተ ተኣሊካ ትውዕል? ሓሚቐ። ክቃለስ ኣይከኣልኩን በጃኻ። ምዉት ጥራይ ዘይቃለስ። ምዉት እዩ ክቃለስ ዘይክእል። ምስ ዓይነ ብርክኻ፣ ምስ ሓይልኻ እንከለኻ። ኣንታ ሰነፍ! እንታይ ክቃለስ ኣይከኣልኩን? ምዉት ጥራይ እዩ ዘይቃለስ። ምስ ዓይኒ ብርክኻ፣ ምስ ሓይልኻ እንከለኻ፣ ወይለይ። እቲ ወዲ ሓትነይ ከኣ መጽእ ኣሎ። ይምጻእ። ኮፍ ኣቢልና ንረድኦ። ዋእ፣ ኣንታ መንእሰይ ደይኮነን? ተተረዲእና ጽቡቕ፣ ኣይተረዳእናን ከኣ ደሓን። እሞ ንሳ እንድያ ቀሪና ዘላ። እሳ እንታይ ዘይገበረት? እ? ኣደ እኮ ጥዕይቲ ጓል ክትርኢ ከላ ንወዳ እያ ትምነ። እዚ ኸኣ ኩለን ኣዴታትና ዝገብርኦ ነገራት እዩ። ዘይነገርኩማ? ከመይ ገይራ እሞ ክትፈልጥ? እሞ ከመይ ኢለ እየ ክነግራ? እዋእ! ንዓኣ እሞ ዘይምንጋር ሓይሽ። ጉድ ክመጸኒ። እሞ ደሓን ግደፎ። ንዓይ ትንገራ። እሱ ስጋብ ዝመጽእ ግን ንጸበ። ይፈልጥ፣ ንዕኡ ኢሉ ዝተኣለኸ እኽለ ማይ ንኽልቴኹም ክኸውን ይኽእል። እ? ኣንታ ኸዓየ፣ ትኽ ኢለ ዶ ናብ ነገር የእትየካ? ንዓ በል። ኣታ ንዓኻ እንዴ? ኣይሰምዕን ዲኻ? እንታይ ሰማዕኪ? ዘውዓሎ ሓወይ፣ መን ደኣ ቀየመለይ ሎማዓንቲ ደኣ? ክሳብ ሕጂ ዲኺ ከም ተቐይምኩ ዘይትፈልጢ? ኣነ ደኣ እንታይ ገይረ እየ ዘቐየምኩኻ? ናይ ብልብኻ ዲኻ? ልቢ ደኣ ዘይብለይ? እዎ፣ ይኽደነና። ናበይ ደኣ ከይዳ? ምሽ፣ ልበይ እውን ምሳኺ ከም ዘላ ኣይትግጥምን እያ፣ ምሽ? ዘውዓሎ ሓወይ፣ እንታይ ኾንካ ኣለኻ ሎማዓንቲ? ከምቲ ኩሉ ግዜ ዝኾነ እየ ዘለኹ። ንስኺ ሎሚ ክትርድእኒ ስለ ዝጀመርኪ። ኪዲ በሊ። ኣቦይ ተፋለ ደኣ ዓዲ ብዓዳ እንዲ ፍላስፋ ቀይርዋ። እዚ ሰብኣይ እስከ በጃኺ ተልዕልለይ፣ ባዕ! ጽቡቕ ተዕልሉ ዶ ነበርኩም ትማሊ ደኣ? እሞ ናይ ትማሊ እንደ ተልዕልለይ ዝብለኪ ዘሎ። ዋው! ዘውዓሎ ሓወይ፣ ሎማዓንቲ ይጠዓኸን ኣለኻ። ብገለ ተኩሶም ሰዲዶምኻ ኣለዉ። መሳሪን ምሕጋዝ ኣሚና እምበር ንዓኽሲ፣ እዋይ። እሞ መዓንጣይ ዶ ከለቅሓካ? ታርመኒ። ንዓኺ ዛርም ኢድ ዘይብለይ። ኣንታ ንስኻ ክተጸልለኒ ኢኻ። ውይ፣ በስመ ኣብ፣ ከይደ ኣለኹ። እዋይ ዘውዓሎ። እዋይ ኣነ ተዋሪደ። እውይ፣ እውይ ዘውዓሎ ድርባይ። ከሸይፈክ እንደ። ከላእ፣ ዘውዓሎ ኣይኮንኩን። ክንባኸ ኢና። እውይ፣ እውይ። ሄዋን፣ ከማኺ ደቂ ኣንስትዮ ኣሕዋት ኣለዋኒ። ክትበኺ፣ ክትነብዒ ምርጫይ ኣይኮነን። የቐንየለይ በርሀ ሓወይ። የቐንየለይ ደልየ ኣይኮንኩን። ሄዋን፣ እቲ ዘድልየና እግዚኣብሄር ባዕሉ ይህበና እዩ። እቲ ዘየድልየና ንደልዮ እሞ ግን ከኣ ኣይንረኽቦን። በርሀ በጃኻ፣ ንስኺ ስለ ዘይተድልይኒ ኢኺ ዘይተሰማማዕና ዲኻ ትብለኒ ዘለኻ? ሄዋን፣ ፍቓድ ኣምላኽ ነይሩ እንተዝኸውን እኮ እዚ ትብልዮ ዘለኺ ክልቴና ምደለናዮ። በርሀ ሓወይ ንዓይ እዚ ከቢድ እዩ። ሕምምቲ ኮንኪ፣ ሞትቲ ኮንኪ ከኣ ኣለዮ ኣይትበለኒ። ሄዋን፣ እቲ ፍታሕ ኣነ ሕራይ ክብለኪ እንተ ደኣ ኮይኑ፣ ኣነ ሕራይ ክብለኪ ፍቓደኛ እንተ ዘይኮንኩኸ? በርሀ፣ ኣነ ብባህረይን ብዝነበረኒ ኣካይዳን ንዓኻ ዘይበቅዕ ድኽምቲ ሰብ ምዃነይ ጽቡቕ ገይረ እፈልጥ እየ። ሓቂ እዩ፣ ልብኻ ከኣ ነዚ እንዳዘከረ ክፍንፍነኒ። ሰብ ብዘለዎን ብዝነብሮን ኣይምዘንን እዩ። ንስኺ ናይ ሎሚ ባህርኺ እዩ ንስኺ ዘጸውዓኪ። ክትርድእኒ ስለ ዘይከኣልኪ እኮ እዩ። በርሀ በጃኻ፣ ኣብ ልብኻ ኣቲኻ ፈትነኒ። ፈተና ፍቕርን እምነትን ክፍተን እሞ፣ ሽዑ ብውጽኢተይ ከኣ ትፈርደኒ። ሄዋን፣ ትፍትንኒ ኣለኺ። ኣነ ኪኖ ሎምን ጽባሕን እናጠመትኩ ዝጓዓዝ ሰብ እየ። በጃኺ፣ በጃኺ ንኽጓዓዝ ግደፍኒ። ኣብቲ ጉዕዞ ንሕማቕካ መሳኽምቲ፣ ንጽቡቕካ ከኣ መኻፍልቲ እናኾንኩ፣ ምሳኻ ክጓዓዝ ፍቐደለይ እኮ እየ ዝብለካ ዘለኹ። ኡፍ፣ በጃኺ ፈቲንክኒ። በርሀ ሓወይ እመነኒ። ኩሉ ክኾነልካ፣ ከም ኢድካን እግርኻን ኮይነ ክነብር ብወላዲየይ ይምሕለልካ ኣለኹ። ከምቲ ንስኻ ትደልዮ እምበር፣ ከምቲ ኣነ ዝደልዮ ኣይነብርን እየ። በርሀ በጃኻ፣ በጃኻ ልበይ ኣይትጉዳእ። በራኺ! ኣንታ በራኺ! ንዓኻ እንደ በራኺ! ኣርክበኒ! ደልየካ ኣለኹ፣ ርክበኒ። ቀትሪ ምድርስ ክንድዚ ድቃስ። ጉድ ረኺበ። እንታይ ይበሃል? ባዕልኻ ዶ ገዛኻ ጁጅ ማጁጅ ትእክብ ኢኻ? እዚ ኩሉ ዓንገረር ክብልሲ ኣይሰማዕካንን ማለት ድዩ? ወይ ኣንቲ ሓትነይ ደይሰማዕኩኺ። እንተ ኾይንካ ካብ ኣጉል ሰዓት ደቂስካ። እንድዕሉ በጃኺ ኢለኪ ስቕ ኢሉ ቀጨውጨው ኢሉኒ። ዋ፣ እዚ ሰሙን እዚ እኮ ናይ ቀጨውጨው ኢኻ ኮይንካ ተሪፍካ ዘለኻ። ወረ እንታይ ኢኻ ትኸውን ዘለኻ? ደሓን ኣንቲ ሓትነይ ኣይትሻቐሊ። እንታይ ደየ የሻቕል ኣለኒ? ጽቡቕ ዶ ርእየካ ኣለኹ እየ? ንዓኺ ሓዲስኪ እምበር ንዓይ እኮ ነይሩ ነይሩ ከምኡ ገብረኒ እዩ። ደሓን እዩ፣ ሕጂ ኸኣ ክገድፈኒ እዩ። ክገድፈካ ደሊ። ክግደፍካ። ኣሜን፣ ኣሜን ሓትነይ። ስምኦን ሓውኻ ኣብዛ ትመጽእ ዘላ ሰሙን ክኣቱ እየ ይብል ኣሎ። እ? ናበይ? ዘይጠዓኻ? ናበይ? ናብ ገዝኡ። ናብ ኣዲኡ መዓር እዩ እምበር ናበይ ደኣ? ወይ ኣነ እዛ ሓፍተይ ደይወለደት? ሓፍተይ ደኣ መኣስ ወሊዳ? ዘይወለደት መኣስ ወሊዳ? ወይ ኣነ። ወይ፣ ወይ፣ ወይ! ሄዋን፣ ንስኺ በዳሊት ዓማጺት ኢኺ። ሄዋን፣ ንስኺ ፈጺምኪ ትረብሒ ሰብ ኣይኮንክን። ንስኺ ክትስሕቕን ክትሕጎስን ዘይተፈጠርኪ፣ ብናይ ገዛእ ርእስኺ ሓጢኣት ትሳቐዪ ሰብ ኢኺ። ምንባርኪ ረብሓ ዘይብሉ ኣብ ንእሽቶ ዕድሜኺ ብኽፉእ ግብርኺ እርጋን ዘርከበኪ፣ ንጽቡቕ ዘይተዓደልኪ ናይ ብሓቂ ሄዋን ኢኺ። ድሌታትኪ ክኾኑልኪ ዓቐብ ካብ ኮነ፣ ውሽጢ ልብኺ ሓጎስ ካብ ተሓረሞስ፣ ምንባርኪ ኸ ንምንታይ እዩ? ዘይምንባር እኮ ነቲ ዘሎ እምበር ነቲ ዝሞተስ ዕረፍቲ እዩ። ኣቋራጭ መንገዲ ኣለኪ፣ ኣቋራጭ መንገዲ ኣለኪ፣ ኣቋራጭ መንገዲ ኣለኪ። ጸወታ ህይወት፣ ጸወታ። ኤሪ ዋን፣ ዋን፣ ዋን ታይም። ኤሪ ዋን፣ ዋን፣ ዋን ታይም። ኤሪ ዋን፣ ዋን፣ ዋን ታይም። ኤሪ ዋን፣ ዋን፣ ዋን ታይም።